ሰላም ክቡራትን ክቡራንን ተኸታተልቲ መደብ ቆፎ ሓርበኛታት። ኣብ ሜዳ ኤርትራ ቃልሲ ብረታዊ ጥምጥም ኣብ ምምጻእ ናጽነት ብዙሕ መስተንክራዊ ጅግንነትን ወተሃደራዊ ቅያታትን እዩ ተራእዩ። ኣብዚ ን30 ዓመታት ዝተኻየደ ብረታዊ ተጋድሎ ተጋዳላይ ዘርኣዮ ጽንዓትን ተወፋይነትን መዳርግቲ ኣይርከቦን እዩ። ንሎሚ ሓደ ካብ ናይ 1975 ገዲም ተጋዳላይን ብኸቢድ ዝሰንከለን ተርኡ ኣብ ብረታዊ ቃልስን ኩነታት ገድሉን ብዝምልከት ኣዘራሪብናዮ ኣለና። ተጋዳላይ ኣፈወርቂ ማኢል ወዲ ማኢል ይበሃል። ኣብዚ እዋን እዚ ሓደ ካብቶም ብኸቢድ ዝሰንከሉ ተኣለይቲ ስንኩላን እኳ እንተኾነ፣ ህይወቱ ንምምራሕ ሓርኮትኮት በሃላይ እዩ። እቲ ዝገርም ድማ፣ ምስዚ ኩሉ ስንክልንኡ ሕጉስን ኩሉ ግዜ ክጻወትን ክስሕቕን እዩ ዝደሊ። ንሎሚ ምስዚ ናይ ኲናት ሓርበኛ ካብ ዘካየድናዮ ቃለ መሕትት ቀዳማይ ክፋሉ ሒዘልኩም ቀሪበ ኣለኹ። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ወዲ ማኢል፣ መሓውርካ ከም ዝርእየን ዘለኹ ጎደሎ ኢኻ። እወ። ክንደይ መሓውር እየን ዘለዋኻ? ሓደ ሰብሲ ክልተ ኣእዳው፣ ክልተ ኣእጋር ከኣ ኣለዎ። እተን መሓውር ንብለን እሞ ኣርባዕተ እየን። ናትካ ክንደይ እየን ዘለዋ? ዳርጋ ካብ 85 መወዳእታ ሲ ስጋብ ሕጂ ብክልተ መሓውር እየ። ብድሕሪኡ ኢኻ በዓል ክልተ መሓውር ኮንካ? እወ፣ ብድሕሪኡ። ኣየናይ ኢኻ ሰንኪልካ ዘለኻ ማለት እዩ? መጀመርያ እዚኣ ምዝላቕ ተሃሪመ። ድሕሪኡ ምስ ተሃረምኩ ማለት ሲ መበል 21 ኣነ ሒዘ ሃጂመ ንላዕሊ ንምብራቕ ከድና ንደቡብ ሃጂምና። ሕጂ ኣብ ሒሖት ቅድሚኡ ብጾትና ሃጂሞም ስለ ዝነበሩ ኣብ ሒሖት ጸኒሓ ሓንቲ ኣምሓራይ ቡምባ ትስንድወልና ነይራ። ድሓር መጽየን ኢለ እናተኹትኩ ጸኒሐስ ነዛ ካላሽን ክቕይር ኢለ ከምዚ ክብል ከለኹ ሚዛነይ ክሕሉ ሓፍ ኢኻ ትብሎ እዚ ግጭብ ኣቢልካ ነታ ቡምባ። ድሕሪኡ ዋላ ሓንቲ። ኣበይ ኢኻ ተሃሪምካ ማለት እዩ? ምዝላቕ ዓዲ ያዕቆብ። ኣብ ምዝላቕ ዓዲ ያዕቆብ እዛ ኢድካ? እወ፣ ማለት ብድሮ። ሰብዓን ክንደይ ንኾን ኣሎ? ሸሞንተ? 78? 78 ኢኻ ትህረም ዘለኻ ማለት እዩ። 11። ኩሉ እዚ ቀላጽም ተሃሪሙ ሰለስተ መዓልቲ ገይራ። ታሕቲ መሰውርድና ስቪል ትግሬ ተገርና ንኸረን ኣቲና እንዳ ኣርቶላ። እንዳ ኣርቶላ ሓዲርና ሽዑ ቃንዛ ጀሚራኒ፣ ብርቱዕ ቃንዛ። ብጣዕሚ ቃንዛ። ኣብ ሕክምና? እወ። ዳሕራይ ሽዑ ቁረጸለይ ኢለዮም። ዋዕ፣ ኣይትቑረጽን እየ። ኣነ እኮ እየ ቅድሜኻ ዝፈልጣ እዛ ኢደይ። ከመይ ተሃሪማ ኣላ፣ ኢድ ከም ደይትኸውን፣ የዕጽምቲ ከም ደይብላ ርእየ እየ ኢለዮ። ንሕና ኣብ ኣፍዓበት ኢሉኒ። ኣፍዓበት ቀዳምነት ሂቦም፣ እቱ ምሰልና OR ኣቲና ሰለስተ ሰብ ተቖሪጽና። ኣፍዓበት በዓል መነ መን ነይሮም ምሳኻ ተቖርጹ? ሰንኮል። ሓደ ወዲ ከቢድ ዝበሃል፣ ሓደ ጸጋይ ዝበሃል ነይሩ። የሎን ኣብዚ ወራር ወያነ ተሰዊኡ። ስለዚ ካብ ዓዲ ያዕቆብ ንኣፍዓበት ከድኩም ማለት እዩ። እወ፣ ኣፍዓበት። ድሕሪኡ እንዳ ክንደይ ኢኻ ነይርካ ሽዑ? ብርጌድ ሸሞንተ። ኣብ በራጊድ እየን ነይረን ሽዑ። እወ፣ በራጊድ እየን። መን እዩ ድመርሓ ነይሩ ብርጌድ ሸሞንተ? ብርጌድ ሸሞንተ መጀመርያ ሓመድ ዓሊ ጣህር ወዲ ሓጂ ነይሩ። ወዲ ሓጂ ኣብ ከረን ተሰዊኡ። ሓመድ ዓሊ ጣህር ከዓ ኢዱ ማንካ፣ እግሩ ማንካ ኮይና ኣብ ከረን። እወ፣ ድሕሪኡ ሃሪሙ። ገረዝጊሄር ቀሺ ከርባሪ ኣይመስለኒ ዓዱ፣ ንሱ ካልኣይቲ ወጠሉ ተኪእዋ። ቀዳመይቲ ወጠሉ ከዓ ተኪኤ ቀሺ ተኪእዋ። መራሕቲ ሓይልታት እዮም ነይሮም። ወዲ ማኢል መዓስ ኢኻ ተሰሊፍካ? እወ፣ 1975 መወዳእታ ዳርጋ ከምዚ ሕዳር ድዩ ከምዚ ታሕሳስ ገጽና ኢና። ቅድሚ 46 ዓመት እዩ በሎ። ሕጂ 47። ሓደ ካብ ኣብቲ ከባቢና ካብ ሑመራ ቤት ምግቢ ነራቶ ክውድበና መጺኡ። ምስ ወደበና ተፈሊጣ፣ ወርሒ ከይገበረት ተፈሊጣ እታ ጉዳይ ተጋድሎ ሓርነት ኤርትራ ፈሊጦማ። በርከ ከባቢ ዓረዛ ስለ ዝዓበና ኣብኡ እዮም ነይሮም ተጋድሎ ሓርነት ኤርትራ መብዛሕትኦም። እዞም ሓይልታት ኣይነበሩን፣ ባሕሪ እዮም ነይሮም። ኣቦይ ይፈትዎም ነይሩ፣ የዘንትወልና ነይሩ። ኣበይ ዲኻ ተወሊድካ ዓቢኻ? እምባ ጉዳት ትበሃል ዓዲ፣ ጥቓ እምባ በላሕ ማለት እዩ። እምባ ኣላ፣ ኣብኣ እየ ተወሊደ። ዞባ ደቡብ? ደንበ ዓዲ ቡስ እያ። ዞባ ደቡብ ማለት እዩ። ዓዲ ቡስ ከዓ ንኡስ ዞባ ድባርባ እዩ። ድባርባ እዩ። ርሕቕ ኢልካ ቁሩብ። ኣብኡ እዩ። ኣብኡ ዲኻ ዓቢኻ ዋላ ኣብ ከተማ? ኦይ፣ ዳርጋ ወዲአ እያ። እወ፣ ኣብዚ ኣቦይ ቀደምሲ ዲጋ ፈሮ ሰርሕ ነይሩ። ሕጂ ኣደይ ሒዛና ኣብዚ ሰኒታ ነይራ። 2 ዓመት ዲና 3 ዓመት ጌርና ትምህርቲ ክንጅምር እንዳተባሃልና ከለና ወሪድና ንታሕቲ። ሰብኣይ ኣሞይ ከዓ ነይሩ ሓንፈጽ ጻዕዳ። ዳሕራይ፣ ምስ ሰጎገትና መን ስጎጉ እዮም ኢልኪ ኢልዋ። ነታ ሰበይቱ ደይኮነት ነታ ዘምኡ። ኣነ ምስ ደቁ ምኻድ ኢልኒ ይኺድ ኢና ከይድና። ሕጂ ምስ ከድና ሞይታ ኣደይ ኣይትሙተኒ። ሓር ሰለስተ ኢና ወሊዳ። ናይ ሽኽለና። እወ፣ ዝከረኒ ግን ንሓወይ ሓዚላ ህበይ ክትጓየ ከላ እቲ ከባቢ እንዳ ህበይ እዩ። ህበይ ክትጓየ ከላ ዝከረኒ። እቲ ዳዕበኹምሉ ከባቢ። እወ። ሕጂ፣ ካብቲ ዓዲ እንኮራ ግዒዝና ዝርቤን ትበሃል ዓዲ ኣላ። ትፈልጣ? ፈልጣ እየ። እወ፣ ኣብኣ ዓቢና ወዲ 7 ዓመት ገለ ሒዝና ኣቦይ ግዒዝዎ ማለት እዩ። ዋላኻ ነይርና ኣብኡ ግራውቲ ነቦሓጎይ እንዳ ዓባዩ እዩ። ስለዚ ወዲ ሓረስታይ ኢኻ ማሲኡ ማለት። እወ። ብሕርሻ ኢኻ ስጋዕ ገድሊ ትወፅእ ሓረስታይ ኢኻ ነይርካ። ወዲ 15 ዓመት ክሓርስ ጀሚረ። ነዊት ባዕልኻ ዓትዒትካ እወ። ዕርፍኻ ትኸይድ? ኩላ እታ፣ ኣርዕተ ነዊት ትፈልጣ እየ። እስከ ቁሩብ ንገረና። ሕራይ። ዝክረን ዶ? እወ። ሕራይ። መጀመርያ እቶም እንታይ እየን እስከ እተን ኣቑሑት? ኣብ ክልተ ክሳድ ኣውዕር ትቑረን ኣርዑት ትበሃል። ሳእኒ ሩት ዝባ ኣለዋ፣ ቁራቁሮ ኣለዋ፣ ምራን ቁራቁሮ ኣለዋ። ምራን ቁራብዓት እዩ ዝበሃል። ኣብቲኣ ኣብ መንጎ እታ ኣርዑት ሓላቕ ኣላታ፣ ነታ ነዊት መእሰሪ። ነዊት ትሕዝ። እወ፣ እታ ነዊት ኣብኣ ብምራን ቀደም ተኣስራ። ሓላቕ እያ ትበሃል። እ? ሓላቕ፣ ሓላቕ። እወ፣ ሓለቓ። ሕጂ፣ እታ ኣርዑት ታኒንዮ ትወፅእ ገሊኦም ህባ ይብልዋ። እታ ዕርፊ ጥውይ ኣቢልካ ብዕርፊ ከተእትዋ ከላ ማሕረሻ ኣይተእትዎን ኢኻ። ጥውይ ኣቢልካ ከተእትዋ ከለኻ ከዓ እሳ ከዓ ሆባይ እያ ትበሃል። እቲኦም ግን ሆባይ ይብልዋ ነታ ቅድሚት። ሆባይ ትበሃል። ሆባይ። ዳሕራይ ነታ ዕርፊ መሰእተኻያ ምስታ ማሕረሻን ድጉርን ብከርፈስ ተጣምረን፣ ምራን ከርፈስ ጌርካ ተኣስረን። ውሻል ትበሃል ኣላ። ነታ ድጉርን ነታ ነዊትን ተጣምር ከዓ ቅትርቲ ትበሃል ኣላ። ክሳብ ሎምስ ከይረሳዕኻ። እወ። 75 ኢኻ ተሰሊፍካ። እወ። ናብ ህዝባዊ ግንባር ዲኻ ተሰሊፍካ? ህዝባዊ ሓይልታት። ህዝባዊ ሓይልታት። እወ፣ ህዝባዊ ግንባር ማለት ህዝባዊ ሓይልታት ሽዑ እዋን። ስለምንታይ? ኖ፣ ናብ ተጋድሎ ሓርነት ዲኻ ዋላ ህዝባዊ ሓይልታት ማለት እዩ? ኣይከውና። ናብ ህዝባዊ ሓይልታት ኢኻ ተሰሊፍካ። እወ። እስከ ኣብ ክንደይ ዝኾኑ ውግኣት ተሳቲፍካ ኣለኻ ወዲ ማይ? መጀመርታ ምስ ተሰለፍና፣ ማይ ሚመት ምስ ተዓለምና፣ ካብቲ ሓይልና ኣነ መበል ካልኣይ ተጸዊዐ። በርከት ደርብና ሓያል ነይረ። ወዲ ኮይ ነይሩ ብረት ኣላሚድና። ሕጂ፣ እታ ታቤላስ ማእኸላ ምስ ሃረምኳስ ሓፍ ኢላ ላዕሊ በጺሓ ወዲቓ። ወዲ ማን ኣሎ እቲ ደዓለመና። መን እታ? መን እዩ? መን እዩ? ኢሎም። ዋ፣ እዚ ቀይሕ ቆልዓ ይመስለኒ። ኩሎም ገሊኦም ካላሽን፣ ገሊኦም ካላሽን፣ ገሊኦም፣ ወዲ 19 ዓመት፣ ገሊኦም ካላሽን፣ ገሊኦም፣ M14፣ ገሊኦም ሲማኖፍ እዮም ኣልዒሎም። ኣነ ኸ ነዛ ናቶ እየ ሒዘያ። ልክዕ ናቶ ከም ጓንዴ እዩ ትኩስ። ጓንዴ ባዕሉ ከቢድ ስለ ዝኾነ ኣይስሕትኒ። ሓንሳእ ተነጻጺርካዮ። ዳሕራይ እዚ ቀይሕ ቆልዓ እዩ። ሽፍታ፣ ሽፍታ፣ ሽፍታ። ኣነ ከመይ ገይረ ወዲ 18 ዓመት ይሽፍት? ዋ፣ ህቡጥ ኣርባዕተ ጥይት። ዳሕራይ ኣብቲ ጻዕዳ፣ ጻዕዳ፣ ኳሕ፣ ኳሕ፣ ኳሕ ብል። ሌባ ኢሉኒ። ክንጽዋዕ ከለና ናብ ሓይልታት ክንከይድ መበል ካልኣይ ተጸዊዐ ካብቲ ሓይሊ። 200 ተዓለምቲ ወጺና ማለት እዩ። ሕጂ ንመጀመርታ ግዜ ቦጦሎኒ ሓሙሽተ ተመዲበ። መራሕ ቦጦሎኒ እብራሂም ዓፋ እዩ። ምክትል ሳሩኽ ፍስሃ ወልደገብርኤል ኮሚሽን ነይሩ፣ ንሕክምና ሰዲዶሞ ዶክተር እዮብ መጺና። ሕጂ ንመጀመርታ ግዜ በዚ ሰሓርቲ ንቦጦሎኒ ሸውዓተ ሓዳሽ ስለ ዝኾነ ካብ ሳሕል ዝመጸት ኣብዚ ሰሓርቲ ከባቢ ዓዲ ሓውሻ ሃስዮማ። ምስ ሃስያ ሽዑ ባዕልኽና በኢዶ ዋኒና ንላዕሊ ደይብና ንዝግብ ክንረድእ ኢልና። እብራሂም ዓፋ ሽዑ ብስዋት ተመለስ ኢሉና መሊስና። ምስ ተመለስና ማይ ውሻጠ ዓሪድና። ኣበይ ከባቢ? ዝምሒጻ። ንንየው ታሕቲ ኢኻ ትወርድ ዘለኻ። እታ፣ እንዳ ማይ ዕዳጋ? ማይ ዕዳጋ። ስምካ ትረኽ። ማይ ዕዳጋ ደይ ትመጸለይ ኩሉ ግዜ። ኬንያ ማይ ውሻጠ ትበሃል ኣላ። ኣብኣ ከመይ ንገርና? ኣብኣ ዳርጋ ሰለስተ ቅነ ተዋጊእና ጽቡቕ። ዳሕራይ፣ ድሕሪኡ መገባይ፣ ቅድሚ መገባይ ምውጻኢ ግን እዚ ብርሃነ ዓየዋ ዝበሃል ኣሎ፣ ህልው ኣሎ። ከየዘንቱ ግን ኣብዩ። ንሱ እዩ መራሒ ጋንታና ነይሩ። ነዘን 17 ቦምባ ሂቡ፣ እዛ በላይነሽ ንዓ ነዛ ሬድዮ ሂብዋ። ኣነ ኸ ነዛ ክላሽን ቦክ ኣቢለያ፣ ደድሕሪኡ ከይተኽሎ፣ "ተመለስ፣ ተመለስ" ኢሉ ሰንዲለይ ይብል። "ተመለስ፣ ተመለስ!" ንዓለም ማንካደ ያልዓላ ስዋ ኢሉ ነዘን 17 ቦምባ ነዞም ኮማንዲስን ነዞም ስዋ ኢሉ ድዩ? እወ፣ ነዞም ኮማንዲስን ኮለሰ፣ ኮለሰ፣ ኮለሰ ኢለ ፈቲሕዋ እታ ጉዳይ ተመሊሰ። ባዕሉ? እወ፣ ባዕሉ ፈቲሕዋ። ነታ ንብሙልኦም? እወ፣ እወ፣ እሱ በይኑ፣ በይኑ እኮ እዩ። በይኑስ ቡምባ እንዳተኮሰ ንኹሎም ወዲእዎ? ኣይኮነን፣ ንከይድ እምበር፣ ኣብቲ ደቂሱ ንእድሎ፣ የዕሪፎ ንእድሎ የእትየለን። የእትየለን። 17 እየን ወዲእወን ተመሊሱ። በይኑ? እሞ በይኑ። መን ኢልካዮ እዚ? ብርሃን ዓጀዋ። ኣሎ በይኑ። ብርሃን ዓዋ ሚካኤል ይበሃል። እወ። ኣሎ። በዚ እንዳ ሓራት ዘሎ ሕጂ ጋራጅ ብኽንኡ ኣሎ። ቀጻሊ እንታይ ይሰርሕ ኣሎ? መራሕ ወጠል ምስ ከደስ ከይዱ ነይሩስ፣ ስዑዲ ነይሩ ተመሊሱ ታክሲ ተዋሂባቶ። ሕጂ እታ ታክሲ ዓቕሙ ንላዕሊ እያ ሽኮር። ኣብ ሰዓት፣ ኣብ ሰዓት እዩ ዝበልዕ። ሕጂ ኣባጊዕ ኣለዎ ኣብ ጎሊጅ ይኸይድ። እቲ እዋን እቲ እንታይ ነይሩ ብረትኩም? ዕጥቅኹም እንታይ ይመስል ነይሩ? ዕጥቅና ሸጥ ዝበለ እዩ። እወ፣ እንታይ ማለት ሲ ካላሽን ጥራሕ ድዩ? ኣይኮነን፣ ከምዚ ካላሽን። ክትብሎ ዝጸናሕካ። ብሬን እንግሊዝ ነራ ብላዕሊ ትኣቱ እታ ኣብ ኤርትራን ኤርትራን ዘላ። ትመጽእ ንዓኣ፣ ካላሽን፣ ናቶ፣ ኣርቢጂ ነይርና። ሕጂ መስርዕ ብሬን ክብርቲ እያ። ኣብ ዝበለጸ ቦታ እያ ትኣቱ ዝበረኸ። ከቢድ ብረት ከ ነይሮም ዶ ምሳኹም? ኣይነበሩን። ደሓር ግን ኣብቲ፣ ድሕሪኹም እዩ ቆይሙ። 76 ገለ እዩ ቆይሙ። 76 ሲ ግርማጽዮን ዝበሃል መራሒኣ 45 እንዳ ከቢድ ብረት ነይራ። ትማሊ ከማን ምስ ሲንስ ነዕለላ ነይሮም። ስለዚ ፎኪስ ብረት እዩ ኩሉ ግዜ ብረትኩም ፎኪስ ነይሩ ሽዑ። ክሳብ መዓስ ነይሩ እቲ ብረትኩም ከምኡ? ስጋብ ምዝላቕ። ግን ኣብ ምዝላቕ ሲ ስጋብ በዓል ከረን ትተሓዝ። ከረን ሕጂ ማሕታ ሰለስተ ኣፉ መጺኡ ከረን። ስታፍና ግን ኣብ ድባርዋ ኣቲና ነይርና። እዚ ተስፋይ ብርሃነ እቲ ተሰውአ ዝቐረባ ግዜ ስንኩል ትፈልጦ ዶ? ኣይፈለጥኩን። ኣብታ ናይ ኬላ ደላ ናይ ድባርዋ ኣብኣ እዩ ተወጊኡ መወዳእታ። ሕጂ ኣብ ጎነይ ነበረ፣ ኣታ ዲ ስነ ስርዓት ግበር፣ ቆጽሊ ግበረሉ እቲ ርእስኻ ኢለዮ። በቲ በሪኽካ ወጽእ፣ ኣታ ወን ኢለዮ። ሕራይ ኣነ ነዛ ከሊዓኡ ስልዕ ኣቢለ ኣብዚኣ ርእሰይ ግብር ኣቢለያ። ኸይድ፣ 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 ቀስ ኢለ፣ ኣነስ ናይ ወዲ ኮይ ተመክሮ ነይረኒ ማለት እዩ ብረት። ኸይድ፣ ንኸይድ፣ ንኸይድ፣ ነዚ ወዲ M1 ገይሮም እዞም ኮማንዲስ መንጢሎም ገድፎ። ላዕለይ በፂሑ ፈጥ ኢሉ ሓደ ክኸዶ ክጎይ ደሊ ግደፍ ተመለስ ኢለ። በርከ ንዑ ከዓ ክዳው እሞ እዮም። ተኣሲራ ኣላ እታ ቦታ። ንሕና ሽዑ ሓንሳ ጥንሕ ኢልና ጉትት ኣቢለ ብእግሩ ኣብኡ ጥንጥን ኣቢልና ቀፂልና። ሕጂ እሱ ካብቲ ታህሶስ ስላዕ ኣቢሉስ ኣብዚ ገይሩ ውድቕ ኢሉ። ታህሶስ ኣይቀውምኒ። እዚኣ ክልያው ግን ስልዕ ኣቢልካ ኣብዚኣ ግብር ተቢልካ ኮፍ እያ ትብል። ሕራይ ሽዑ ነዘን ኮማንዲስ ነይረን ብዙሓት ማሪኽናየን ደምሲስናያ እታ ቦታ። 25 ተወጊኦምና፣ ሽዱሽተ ተሰዊኦምና። ውግእ ናይ ዓዲ ያዕቆብ እስከ ብዛዕባኡ ተዘክሮኻ ኣካፍለኒ። እወ፣ ንሕና ባጽዕ እንዲና ነይርና። ሕጂ ን 31 ቆይሞምሲ ሓንቲ ሓይልን ሓንቲ ቦጦሎንን ብገርግሶም ኢና ዳርጋ 7 ወርሒ ጌርና። ደሓር ብርጌድ 31 ምስ መጹና ኣረክቦም ድፋዕ ኢሎምኒ። ኣረኪብካ ቀልጥፍ ምጻእ ኢሎምኒ። ሕጂ ንሕና ተሓጒስና ኢና። ክልተ ብርጌድ፣ ክልተ ቦጦሎን ናህና ኣብዚ ከበሳ እየን ነይረን። ንሕና ሽኡ ኣንኮራ ንውሽጢ ባጽዕ ኣቲና። እቲ እንዳ ሚካኤል ንመገዲ ባቡር ንእንዳ ገርግሶም ድኸይድ ንሸፋብሪካ 8 ዝኾኑ ኣብኡ ዓሪድና። እንዳ 70ን እንዳ ብርጌድ 23 ቀይርናዮም፣ እንዳ 23 ሓንቲ ቦጦሎን ኣብዚ መጽያ። እተን ካልኦት ግን ገርሁ ስርናይ መጽዩ ስለ ጸላኢ ናብኡ ከይደን። ድሕሪኡ ካብ ባጽዕ ምስ ኣዝለቕና ደጎላ ዓሪድና። ኣነ ሽዑ ሕቖይ ተሃሪመ ነይረ። ሕቖይ ዓብዪ በሰላ ኣለኒ። ንሕራይ ሕክምና ከለኹ ቦጦሎንና መጽያ ንኸበሳ። ተሓጒስና ሽዑ ንኸበሳ ክብሉኻ ከለዉ ብጣዕሚ ኢኻ ትሕጎስ። ንኸበሳ መጺና ዓዲ ያዕቆብ ዓሪድና። ስለምንታይ ኢኹም ትሕጎሱ? እ? ስለምንታይ ትሕጎሱ? ክሊማ ድዩ ዋላ? እወ፣ ክሊማ። ዶስ ዋላ እቲ ከባቢኻ ስለ ዝኾነ? ካልኣይ ከኣ ህዝቢ ከበሳ ከኣ ጽቡቕ እዩ ዝቕልበካ። ማለትሲ ምስኡ ኢኻ ትቕለብ። ሕጂ ዓዲ ያዕቆብ 2 ወርሒ ጌርና ቁሩብ ድፋዕ ከነደልድል ጀሚርና። መንገዲ ክነውጽእ ጀሚርና። ንሕና ካብቲ ዓዲ ኣብቲ ገደንኦም ኢና ንውዕል። እታ ቦጦሎናስ ተር ኢላ ካብ ዲጋ ሃዘጋ ጀሚራስ ተር ኢላ ስጋብ መወዳእታ ዓባይ እምኒ ኣላ ንዓዲ ንየስቶ ትቕልቅል ንዓዘጋ ስጋብ ኣይና ዓሪድና። ብድሕሪኡ፣ መጽየን ነይረን ጨርጊፍና መሊስናየን። ድሕሪኡ እውን ስጋብ ዓዲ ተኽላይ በጺሐን። ዓዲ ወርሒ ሰብ ክኸዳ መዓት ኣብኡ ሽዑ ብርጌድ 23 እንዳ 44 መጺኦም ጭርግፍ ኣቢሎም ምስ መለስወን ናባና መጺኦም እቶም እንዳ 44። ኲናት ብርቱዕ ነይሩ። ድሕሪኡ ነዛ ዓባይ ህድሞ ንሓድረላ ነበርና። ዘቢጠን ምስ ገደፍኣ ብከቢድ ብረት። እወ። እቲ ንህቢ ፋሕ ኢሉ። ሕጂ ኣዋልድ መጺአን ናይ ቀዳመይቲ ቦጦል ብርጌድ 8። ኣታ ንህቢ ነኺስና። ግጭብ፣ ግጭብ ኣቢለየን በዚ ማይ ገይረ። እቲ ካብቲ ድፋዕና። ዋይ ዝወዲ፣ እንደይ ደኣ ጎርሕ ኢለን። ሃዲሞም ማይ ምስ ገበርኩሎም። ከምዚ ሕጂ እዩ ነይሩ፣ ከምዚ ታሕሳስ ስለ ዝነበረ። ስለዚ ብኣፍልጦ ነይርካ ማለት እዩ፣ ንህቢ ብማይ ከም ዝኸይድ። እወ። ድሕሪ ግጭብ ግጭብ ኣቢለዮም ከይዶምልና። ድሕሪኡ እንተኻትሎ ክንሃጅም ምስ ከድና፣ ከምዚ ድብለካ፣ እዛ ኣምሓራይ ኣብ ሕይወት ተጸኒሓ ሃሪማትና። ኣልማዝ ክፍሎም፣ ኣልማዝ ወልዳይ ትበሃል ኣላ። ጓል ከባብ ኢና ንብላ። ኣብዚ እንዳ ኤሪቴል ነይራ። ሕጂ ጀርመን ከይዳ ኣላ። ንሳ ኸኣ ክትዝክር መዓት እያ። እዞም 35 ኣብ ባጽዕ ተሰውኡና ድብሉካ፣ ምሉኦም ዳርጋ ትዝክሮም እያ ኣስማቶም። ኣነ ግን ፍርቆም እየ ኣስማቶም ዝዝክሮም። ግን ነዊሕ እዩ። ኣበይ ኣበይ ከም ዝቐረቡ፣ ከም ዝቐበርኩም ሕጂ እንድሕር ትወስደኒ? ይረኣየካ። መርኣኹዋ፣ መርኣኹዋ። ኣይረሳዕኩን። ኣይትርስዖን እቲ ቦታ። ሓደ ተዘካሪ ኢኻ፣ ኣብ ንእሽተኻ ኸኣ ይዝከር እዩ። ወዲ ማለክ ዝበሃል፣ ኣልኣሚን ማለክ ኢና ንብሎ፣ መራሒ ኢልና፣ በዚኣ እትያ ማሽንጋን፣ በዚኣ ወፂኣ፣ ሃፍ ኢሉ። ዳሕራይ እዚ መራሒ ጋንታና ገብረልኡል እዩ ዝበሃል። ድልዱል እዩ ዝብለኒ ንዓይ። ተቓሊሱ ሰብ ኣየውድቐንን። ኣርባዕተ መሓውረይ ከለኹ ብምንም ተኣምር መሬት ኣየጥዕመንን። ከመይ ገይረ ሕንቆ ከም ዝቃለስ ከርእየካ እየ። ኣብ ኖርማል ናይ ብርዒ ስም ክንከውን ኢና። ኣየዕሩኽ ክንከውን ኢና። ኣነ 1956 እየ ተወሊደ። ንእሽቶ ካሳ። ብድሕሪኡ ዝተሃረምኩ ገባር ተሰኪሞምኒ ከምዚ ንብለካ እንዳ ኣርቶላ ኮይና ኢደይ ተቖሪጸ ማለት እዩ፣ ኣብ ኣፍዓበት ኢለካ። ተመሊሰ እየ። ኣብ ባጽዕ ከኣ ቅድሚኡ ከኣ ተኻፊልካ ኣለኻ፣ ውግእ ናይ ባጽዕ ኣብቲ ቀዳማይ ማለት እዩ፣ ናይ 77። እሱ ከ ምረቱ ከመይ ነይሩ? እዋ፣ ብጣዕሚ፣ እንታይ መስለካ፣ ክረምቲ ናይ ባጽዕ ስለ ዝኾነ ድቃስ ከሊኤናና እዘን ጣንጡ። ጣንጡ ብጣዕሚ እየን ድቃስ ከሊኤናና። ካብ ተጋድሎ ሓርነት ኤርትራ ዝመጹ ነይሮም፣ ብርጌድ 23 እንዳ 44 እንዳ 70 ተመዲቦም። ንሕና ኸዓ፣ ኣባና ኸዓ 18 ነይሮም። ሕጂ ብኣጂፕ ምረት ብዙሕ ነይሩ። በቲ ብባሕሪ መራክብ ሃርማና። በቲ እቲ ድፋዕ ስለ ዘይንፈልጦ ኣብኡ ጸኒሐን ክኖማ ዓይነት እየን ተጨርገፋና፣ ተጨርገፋና። ወዲ ማለክ ዝብለካ፣ "ተመለስ፣ ተመለስ" ኢሎም ነዚ ወዲ ባሻይ፣ "ኣይንምለስን ኢና ናቱ። እዚኦም ብጎልጎል ኣትዮም ዘለዉ በዚ ኣጂፕከ። ተመለስ ኢለካ ኣለኹ። ያ ጃሱስ ዋሒድ" ኢሎም። ንሓን፣ ንሓን ኣይትጸረፍ፣ ኣይትጸረፍ ፍትሓን ኢሉ ተመሊስና። ሕጂ እቶም ተኪኤ ቀሺ እንድዩ ሒዝዋ ኣትዩ እታ ቦጦሎኒ። 11 ማኪና ሒዘን ኣብ ወረዳ ንባጽዕሲ ሽዱሽተ ማኪና ሒዘን ተመሊሰን መን ይኽእሎ። ሕጂ ናይ ሽዱሽተ መካይን ተመሊሶም ትብሎም ናይ መን? ከበሳ እዛ ቦጦሎኒ ሓደ። ኦ፣ ካብቲ ናትኩም ኣሃዱ ማለት እዩ። እወ። ሕጂ ብብዝሒ ውጉኣት ስለ ዝነበሮም ተመሊሶም ማለት እዩ። ሓሙሽተ መኪናስ ውጉኣትን ገለን ኮይኖም ማለት እዩ። ሕጂ ንሕና ኸዓ ደሓን ኢና፣ በቲ ጎቦ ስለ ዝኣተና፣ ሕጂ ካብ መስርዕና ክልተ ተሰዊኦም ማለት እዩ። ሓንቲ ጓል ባጽዕ ንብላ፣ ለምለም ጓል ባጽዕ፣ ሓደ ኸዓ ወዲ ዛግርን ብርሃነ ንብሎ ተሰዊኦምና እምበር ደሓን ኢና። በየን ወገን ድያ ነይራ ናትኩም? ናብቲ ፎርቶስ ብእግሩ፣ በቲ ሕርጊጎ ደበልስ ብኡ። እቲኦም ግን ብነጻ ጎልጎል እዮም ኣትዮም። መራክብ ከኣ ረሽራሽ ገረን ሃስየንኦም። ብፍላይ እውን ዋላ ንዓና እውን የረኻኽባልና ነይረን። ብድሕሪኡ ንገርግስ እውን ቀይርና። ሕጂ ብርጌድ 23 ግርማይ ይብልዎ ሚሊታሪ ገይሩ፣ ኣነ ቁምጣ እየ ዝገብር። ክትሪኦ ኢኻ ስእለይ፣ ቁምጣ እየ ዝገብር። ከመይ ያታዊ ሰራዊት ትመስል፣ ዘይፈልጣ እየ። ረድዮ ሒዙ፣ "ተገደም! ኩልኻ ተገደም!" ምስ በለ፣ "ዋይ ሰናይ መስዋእቲ! መራሕ ቦጦሎኒ ተገደም ይብለካ?" ኢሎም ኩሎም ዳርጋ ኣትዮም እዮም። ናይ ብሓቂ እዮም ኣብ ባጽዕ ሓጊዞምና። ኣብዚኣ ናይ ባጽዕ ሓንቲ ተዘክሮ ኣላ፣ ናይ ውጩ ኣልሚምካ በለና ዝብሉ ኣሎ። ምናልባት ምሳኹም ኣብቲ ከባቢ ተነይሩ ወይ ከም ዛንታ ትፈልጣ ተኾንካ፣ ከመይ እያ እታ ጉዳይ? እወ፣ እንታይ መስለካ፣ ንሕና ገርግሱም እንዲና ነርና፣ ካብዚ ሆቴል ገርግሱም ዘሎ ስጋብ እንዳ ፋብሪካ ሲሚንቶ ነርና። ሕጂ ከጥቅዑ ምዃኖም ስለ ተፈልጠ፣ ሕጂ እቲ ዝለዓለ ኣካል ንዩ መድሕንጽት፣ ድሕሪኡ ተራን መራሒ መስርዕን መራሒ ጋንታን እዮም ተግበርቲ። ሕጂ ኩሎም ከምኡ ምስኣቶም ምስ መራሕቲ ሓይልታቶም ተዳለዉ ተባሂልና፣ ንሕና ልክዕ ኣብታ እንዳ ፋብሪካ ሲሚንቶ ነርና። ንሕና ሽዑ ምስ ኣተዉ እቲ ማይ ፈንዮምሎም። ሓንቲ ሓይልን ሓንቲ ጋንታን እዮም ዝያዳ። ሽዑ ድሃጀመ ኣብዛ ገዛ ማንዳ ጥልያን ኣሎ ኢሎምኒ፣ ክሓቶም ምስ ሓሰብኩ ኣይሓተትኩዎን። ኣብታ ሰሊና ድኣተው ማለት እዩ። ንሕራይ ሽዑ ምስ ጨርገፍኦም ነቲ ማይ ምስ ፈነውኦ፣ ነቲ ግራት ማይ ኣብኡ ምስ በጽሑ፣ ንሕራይ ሽዑ ደርበናታ፣ ኣታ ደርበናታ፣ ኣልሚምካ ህረመናታ። ነቲ በዓል ከቢድ ብረት። እወ፣ ኣይኮነን፣ እወ፣ ነቲ ረሽራሽ ናህና። ረሽራሽ። እወ፣ ኣብታ ጥቓ እንዳ ፋብሪካ ሲሚንቶ ኣለዋ ኣግራብ። ብሓንሳብ ምስ ጸላእ ስለ ዝነበሩ ድዮም ኣልሚምካ በለና ኢሎም? ኣይኮነን፣ ጸላእ ከይማርኾም እምበር ሰናይ ዘፈራን ኣይሰገሮን ነቲ ስለዚ ካብ ብእንተሓዝ ወይ ከዓ ንህረምሲ፣ እወ። ንስኻ ካልኣይ ከዓ ማይ ዶ ውሕጠና ኢሎም። እወ፣ ኣልሚምካ በል። ኣልሚምካ ህርመና ኢሎም። ኣይሃረሞምን። እወ፣ ኣይሃረሞምን። እታ ናይ ባጽዕ ሽዑ ነጸላ ተኣስረት እዮም ኣትዮም ነይሮም። እታ ሰሊና ኣላ ኣብ ቴሌቪዥን ትመጽእ እያ። ዝክራ ርኢኻ ትፈልጥ? እወ፣ ነጸላ ዝኣስሩ። ምስ ናይ 90 ብኣ ትፈልያ። እታ ናይ 90 ተጠውየ። ከማይ እያ ነራ። ሕጂ ተዳለዉ ተባሂልና፣ በቃ፣ ከምኡ ምስ ኮኑ፣ ድሓር ጸሓይ ምስ ዓረበት፣ ምስ ጸልመተት፣ ውግኣቶም፣ ስውኣቶም ሒዞም ወጺኦም። እታ ኲናት ናይ ባጽዕ ክንደይ እያ ወሲዳ? ክንደይ መዓልቲ እያ ነይራ? ክሳብ ተዝልቑ ማለት እዩ። ወርሒ 10 ጋሕቴላ ኢና ኣቲና። ድሕሪኡ ምሕላፍ ምስ ከላእና ኢና፣ እታ ድግድግታ 58 ነይሮም። ሓንቲ ቦጦሎኒ እያ ነይራ ሽዑ፣ 58። እንዳ 44 ከኣ እታ ታባ ናይ ድግድግታ። ሕጂ ብኡ ተጠዊና ኣብቲ ቢንቶታት ኢና ንምግብ፣ በቲ ድሕሪ ድግድግታ። ሕጂ ከምዚ ሰዓት 3 መጋወ እናተበገስና ከለና፣ ተዋጋኢ ስለያ መጽኤንሲ ክርኢ ኢሉ ዓሊ ክቦድ፣ "ሃለው፣ ሃለው፣ ሃለው ኣታ!" እናበለ ከሎስ ግንባሩ ዘቢጠንኦ። ሓይ እናሓለፍን፣ ንዓሊ ክቦን። መርሓ ቦጦሎኒ። እወ፣ መራሕ ቦጦሎኒ እዩ። እወ። ንሕና ሽዑ ወዲ ጥሮታ ድሎ ጀርመን ኣሎ ሕጂ። ኣባይ ተሰዊኡ ኣሎ ክቦኒ? እወ። ኣባጽዕ? እወ፣ እታ ድግድግታ። ድግድግታ። ዳሕራይ እቲ ወዲ ጥሮታ ሕለፉ ሕለፉ ኢሉና። ኣብኡ ቃሬዛ ገሩ ይኹዕትሉ ነይሮም መቓብር ዝከረኒ። እታ ሩባ ስግር ምስ በልና ሽዑ ከታ ኩሉ እንተ ደኣ ሓዚንካ ዳሕራይ ካልኣይ ዓወት ኣይትገብርን ኢኻ። ጓይላ ምጽዋት እውን ከም ዕላማ ኢና ንወስዶ። ድሕሪኡ ተመሊሸን ከም ደይነሕልፈን እዘን ናይ ጋሕቴላይ። ሽዑ ቀትሪ በቲ ካትራመ ጌርና ደጎሎ ኣቲና። ልብልብ ኢለና ምስቲ እቲ ካትራመ። ብጣዕሚ ሕማቕ። ገሊኦም ከም ስርዓት ደዕረፉ ነይሮም ኣብቲ ሳልስቲ ራብዐይቲ ዝገበሩ ነይሮም። ነዲዶም። ነዲዶም። ሕጂ እቲ ሬሳስ ኣብ ደጎሎ ተራእናስ ከምዚ ገይሩ ተሰሪዑ። ብርጌድ 23 እንዳ 44 እንዳ 70ስ እሞ ናይ ብሓቂ ባየን ደጎሊ ተዋጊኤን ኣውፂኤና ሓቀን ባየን ክርብሻና ብጋሕቴላይ ሬዳት ከእትዋ ምእንቲ ኢለና። ናይ መን እዩ እቲ ሬሳ? እ? ናይ መን እዩ እቲ ሬሳ? ናይ ለም እዩ? ጸላኢ። ናይ ጸላኢ። እወ፣ ኣምሓራየን። ሬሳ ዳሕራይ ሽዑ ተኺልና ንሕና ብቲ ናይ ሕርጊጎ ሸነኽ ሩባታት ብኡ ኢና ኣቲና። ኣብኡ እየ ሃሴናና ዝበልኩኻ። ሓይልና እኳ ደሓን ኢና፣ ካብ ቦጦሎና እውን ብመጠኑ ምስታ ቀዳመይቲ ቦጦሎኒ ርኢኻስ ደሓን ኢና። ሽዑ እንዳ ሸሞንተ ዲኻ ነይርካ ኣብያ? እወ። እንዳ ሸሞንተ ኢኹም ሽዑ ነይርኩም? እወ። ድሕሪኡ ብግርም ናይ ባጽዕ ብፍላይ እቲ ናይ 77 ምረቱ ከቢድ እዩ ነይሩ። እወ። ዋላ እቲ ጽዋር እውን ከምቲ ብ90 ዝነበረ ኣይኮነን። እወ። ድሓር ኣብ 90 መካናይዝድ ኣሃዱ እዩ ኮይኑ ዋላ ታንክታት ህዝባዊ ነይረን። ግንባር ዋላ ታንክታት፣ እቲ ሽዑ ግን 77 ኣይነበረን። ኣጋር እዩ ዝበዝሕ ነይሩ። እወ፣ ጽባሕ። እቲ ብረቱ እውን ፎኪስ እዩ መብዛሕትኡ። ከቢድ ምንባር እዩ። ናብ ዓዲ ያዕቆብ ክመልሰካ። እቲ ምረት ከመይ ነይሩ? ምኽንያቱ ክሳብ ታንክታት እየን መፅየን ዝበሃል እሞ፣ እስከ ብዝሒ ናይ ሰራዊት ፀላእን ብዝሒ ዓቕሚ ናይ ወገንን ከመይ ነይሩ? እወ። ንኣብነት ኣብኡ ተሳተፋ ቁሩብ ጠቒስካየን ነይርካ፣ ገለ ኣሃዱታት ብደረጃ ብርጌድ ዝነበራ እሞ፣ እስከ እወ። ንገረኒ። እታ ቀዳመይቲ ብርጌድ ካብ ዚጋ ሃዘጋ ስጋብ ዓዲ መርዓዊ ጎወሻር ትበሃል ነይራ እዛ። ኣየነይቲ ብርጌድ እያ ሕጂ? ናይ መን እያ? ብርጌድ ሸሞንተ ኩላህና ኢና ተጠርኒፍና። እወ። ቀዳመይቲ መጦለኒ፣ ወዲ ቀሺ ጫዕሎ ከዓ ነይሩ ኮሚሽነር። ምክትል እኳ ይፈልጦን እየ። ንሕና ከዓ ካልኦት በራጊት ከ ጎረባብትኩም ነበራ? ጎረቤትና ብዙሕ ኣይነበራን። እንዳ 23 እንዳ 70 እዚ ካብ እምባደርሆ ካብቲ ጸሊም ጽርግያ። ስለዚ እታ ብርጌድ ሸሞንተ ጥራሕ ነይራ ሒዛቶ ወ፣ ናይ ወ፣ ዓዲ ያዕቆብ? ወ፣ ብዙሕ እኮ ነይርና እዩ። ድሓር ቅድሚ ምዝላቕ ከዓ መስርዕናስ 25 ሰብ ነይራ። ኣሃ፣ መስርዕ 25 በስ። እወ፣ ኣብ ክልተ ዋርድያ የውፅኣ ነይረ ዝከረኒ። ተሓጋጋዚ መስርዕ እንድየ ነይረ። እወ። ኣብ ክልተ የውፅኣ ነይረ። ሽዑ እዋን ተሓጋጋዚ መስርዕ ነይርካ? እወ። እታ ብርጌድ ሸሞንተ እያ እዚ ኩሉ ጸገም ትረኽቦ ዘላ እወ። ማለት እዩ። ጸላኢ ማዕረ ክንደይ ሽሾ ሰራዊት ሒዙ መጺኩም? እንታይ ዓይነት ብረት ከ ሒዙ ለቢሱ ናባኹም፣ ብወራር መጺኡ? ሽዑ ብዙሕ ኣይማዕብልናን ነርና። ንጸላኢ ብዙሕ ኣይኮናን ነጽንዖ ነርና። ግን ስለያ ንኸይድ ጀሚርና ነርና። እዛ ወዲ ርእሶም ትበሃል ኣላ ትሕቲ ብርቂ ቆራጽ፣ ምስኣ ኮይንና ስለያ ንኸይድ፣ ለይቲ ንኸይድ ገልመለ። ሕጂ ካብኡ ሓደ ኣብ ባጽዕ ዝነበረ ካባና ሰሊሙ ማለት እዩ። እታ ክሻስ ኣብታ ጥቓ ጸላኢ ጸኒሓትና። ለይቲ ክንስልም ምስ ከድናስ ሒዝናያ ተመሊስና። ክሻ ኢና ንኽደን ነርና። ምረት ብጣዕሚ ቁሪ፣ ሓደ ከበሳ ነርና፣ መታሕት ነርና፣ ንከበሳ ወጺና። ሕጂ ከበሳ ጸኒሕካ ንመታሕት ትኸይድ። ቁማል ኣለዉ፣ ዕርቃን ኣሎ፣ ብጣዕሚ ዕርቃን። ጥሜት ከኣ ኣለዎ ርእሲ። ጥሜት ከኣ ኣለዎ። ሕጂ ሓምሊ ኢና ንበልዕ ነርና። ነቲ ሃንዛ ይስንክታልና ነርና ሓፋሽ ውድባት። ብኳደረ እዩ ዝብላዕ ነይሩ። እዋ፣ ሽዑ፣ ሓምሊ ንሓምል ነቕርዶ፣ ህዝቢ ከኣ ይስንክተልና ንቐልብ መጋቦ ከኣ ወጹ። ኣነ ግን መጋባይ ዳርጋ 80 ካብ ሚእቲ ውጽእ ኣይፈልጥን። ካብ ሰምሃር ንድሕሪት ኣይኮነን። እቲ መሳርዕና ስለ ዝበዝሐ እቶም ገዳይም ብክልተ ወሰን ኢና ንኸውን። ዋርድያ ኣውፂእና። ሕጂ ብዙሕ ኣይኮናን። ሕጂ መጋቦ ንሰድድ ነይሮም። ድሓር ኣብቲ ድፋዕና መፅየን ምዕቡል ኣይኮነን እቲ ድፋዕና። ባዕለን ሰጊረንኦ ነቲ ጉድጓድ። ብታንኪ? እወ። ካብ ኣንደርሲ ካብ ሰለስተ ዝበዝሕ ኣይገበርናን። ብዙሕ ኣይገበርናን። ዋላ ኣብቲ መውዓሊ ኢና ሕጂ። ተራ እምንታት ጥራሕ ኢኹም እወ፣ ተራ እምኒ ኢና ንውዕል። ትሰርሑ ነይርኩም? እወ፣ ንውዕል ነይርና። ሕጂ ቅድሚ ዓዲ ያዕቆብ ግን ኣብ ባጽዕ ሕቖይ ተሃሪመ ኣብቶም ዝላቕ ኢለካ። እወ። ቅድሚኣ ኸኣ ኢደይ ተሃሪመ ነይረ፣ የማነይቲ ጠንቃም እያ። ቅድሚ ምቑራጻ? እወ። ቅድሚ ምቑራጻስ ክልተ ግዜ ተሃሪማ። ኣበይ ተሃሪምካ? ኣብ ቅልጽማ። ሓደ በዚኣ ኣትያ፣ ኣብዚኣ ደው ኢላ። ብኽንደይ ሓይሊ ሃለፍታ ስጋብ ዝገብር ኣውጺኦማ ኣብ ኣፍዓበት። ሕጂ ዶክተር ደስበለ ንወዲ ባሻይ እንድዮም ነይሮም። እቶም ተራ ሓካይም እዮም፣ ባዕረ ዘነ ዝበሃሉ ውጺኦምለይ። "ሄ? ሃለፍታ ስጋብ ድኣ ትገብሩ? ፈውሱ እንታይ ከይገበርኩም?" ገለ ኢሎም ተቋቒቖም ወጺኣ፣ ቀልጢፈ ተመሊሰ። ካብቶም ረበሽቲ ነበርኩ እየ። ከረን ሓራ ስለ ዝነበረት፣ ንኸረን ተጋደልቲ ከይከዱ፣ ብኸረን ገሮም ንኸበሳ ይኸዱ ስለ ዘለዉ፣ ብፍጹም። ጓል ነይራ ናይ ብርጌድ 23፣ እዚ ወዲ በረምብራስ እዩ ዝፈልጣ ነታ ጓል። ኣበይና ከይንኸይድ ንኸረን ገጽና ከይንኸይድ ኢልና። ድሕሪ ፋሕፋሕ ይኹን ሽዑ ካብኡ ንሰምሃር ከድና። ድሕሪ ምዝላቕ ከዓ ሕቖይ ታሪመ። ምስቲኣ ኢደይ ሰለስተ ግዜ ኮይነን ማለት እዩ። ሰለስተ ግዜ ማህረምቲ ብኣ ጥራሕ። ሰለስተ ግዜ። እዚ ናይ ሕቖይ ደደርእየካ ምገረመካ። ድሕሪኡ ዓዲ ያዕቆብ ምስ መጻና ከዓ፣ ከምዚ ዝበልኩኻ፣ ንድሕሪት እንዳተመልሰና እምበር፣ ኣብኡ ምረት ነይሩ፣ ጥሜት ነይሩ፣ ዕርቃን ነይሩ። ኣነ ግን 5 ሜትሮ ነጸላ ተኸዲነ ይሓድር ነይረ። ሕጂ ካብ ባጽዕ ስለ ዝወጻና፣ ጽዖት ነይርዎ እዚ። እቲ ሃበግበግ ሒዝና ነይረ ምሻ ባጽዕ። በቐጥ። ድሓር ኣብዚ ከበሳ ምስ ወጻና ተገራጭዩ፣ ሓርፊፉ ቻይና። ዋ፣ ሕጂ ኣብቲ ጊንዳዕ ምስ ተወጋእኹስ፣ እንታይ ደኣ መልኣት ደርሆ መሲልኪ? ዋ፣ ኣብቲ በዓል ጸዕር ምስ ክትከዳ ኢኽን፣ ኩልኽን ክትምለጣ ኢኽን። ንሕና ናብ ዕንጨይትና ተወቒዕና፣ ተበሊዕና የድለን ነቶም ሓካይም። ግንባር ናይ ዓዲ ያዕቆብ እንድሕር ርኢና፣ ማዕረ ክንደይ መስዋእቲ ነይሩ? ናይቲ ተጋዳላይ እቲ ተወፋይነቱ ኸ ከመይ ነይሩ? እወ፣ ናይ ብሓቂ። እቲ ጽንዓቱ። ተጋዳላይ ኣብዚ ኣለኻ እንድሕር ኢልካዮ ስጋብ ዝስዋእ ኣብኣ ይጸንሕ። ወይ ኣዝልቕ እንተ ደይ ተሰሚዑ። ምህዳም የለን። ምህዳም የለን። ስጋብ ዝስዋእ ኣብዚኣ ጤረር ኣለኻ፣ እዚኣ ተልካዮ ኣብኣ ይድኾን። ኣብዛ ድፋዕ እዚኣ ኣለኻ ኢልካዮ። ካብኣ ኣየንሳሕብን። ኣየንሳሕብን እዩ። ሕጂ ትእዛዝ ተዘይመጽያቶ ማለት እዩ። እወ፣ ሕጂ መዓት ደሮና ተኸደንና ነይርና። ኣነ ሕጂ ደሮና እታ ድፋዕናስ ሓውሱ ብጫ ኩኑ ኢሉ እቲ ድፋዕና። ኣብኡ ምስ ከቢድ ብረት ምስ ወዝረቐስ ደፊንና። ግን ብጣዕሚ ዕድለኛ እዩ። ደሮና ገይሩ እወ። ደፊንኩም። ካብ ጎነይ ክንደይ እንዳተሰውኡ ሲ ኣነ ደው ኢለ እንዳኸድኩስ ከመይ ኢለ ይስዋእ ይገርመኒ። ኣይትረኽበካን። እወ፣ ሕራይ ድሮና ነይሩና፣ ምስ ድሮና እየ ተወጊአ። ሕጂ ምስ ተዋጋእኹ፣ ጓል ኣቶ ብርሃ ሰጊድ ኢና ንብላ እታ ጓል፣ ዓዲ ቆንፂ ዓዳ ወይ ገዛና ነትለ ትብለና። ሶሊ ገዛ ደይብሉ ኣሎ ድዩ ኣሎ። ሕራይ ምስ ተወጋእኹስ ሰለስተ ሰብ እያ ሃሪማ ናታ ኣስታይ። ሓደ ኣፍ ልቡ ተሃሪሙ፣ እቲ ሓደ ኣነ ኸዓ ኢደይ ስለ ዝኾነ ነቲኦም ኣቐዲሞም። ሕራይ ነዚ ዕጥቀይ፣ ነዚ ካላሽነይ፣ ነዚ ናቶይ ከመይ ገይረ እየ ሒዝካዮ ከይድካ ብሉኒ። ኣይርዳእንን። ሕራይ ምስ ወደቕኩ እታ ጓል ቱይ ኣቢላ ሕዝል ኣቢላኒ። ሕራይ ምስ ሓዘለትኒ ኣብቲ ናይ ቦጦሎኒ ሕክምና በጺሓትኒ። መርፍእ ጣዕ ተበለንስ ተባራቢረ። ማይ፣ ማይ ኢለዮ። ገባር መጺኦም ኣስቱኽ እዛ ካብ ዳዕሮ ጣዕረ ሽእቱ ኢሎምና። ዕነና ላይ፣ ዕነና ላይ ኣብኣ ኸልና ሰቲኹና። ብርቱዕ ውግእ ነይሩ። ኣብቲ እዋን ግን ጽንኩር ብርቱዕ ኣይመስለካን እዩ። ስለምንታይ እቲ ቃልሲ ይቕጽል ስለ ዘሎ ብርቱዕ ስለ ዘይመስለና እዩ ንቕጽሎ ከዓ መወዳእታ። ክንደይ ወጺኹም ካብታ ሻምነይቲ ብርጌድ? መስርዕና እኳ ካብ 25 19፣ 19 ባ 18 ባ ወፂና። እቶም ውግኣት ተሓዊስካ እምበር ስዋኣት ግደፎም። እምበርከ ናይ መስርዕና ምርኣዮ 25 ሰብ ነይሮም። ክንደይ ሒዛ ወፅያ ትብል ኣላ? 18 ምስ ውግኣትና። እቶም ሽዱሽተ ሸውዓተ ከዓ ሰውዮም ማለት እዩ። ጋዜጣ ኤርትራ ነይሩ መምህር ተባረኽ ንብሎ ኣሎ ከማን ህልው ኣሎ። ንሱ እዩ ዘዘንትወለይ። ኣነ ምስ ተወጋእኹ ምስ ከድና ማለት እዩ። ዋላ ደስ በለ መሓሪ ኣብ ኤክስ በሎ። ንሱ ከማን ክንደይ ትውዕ ነርካ? ብውዓኻ እኮ ኢኻ ተወጊእኻ። ዋላ ሕጂ እውን ውዒ ኢልካ ኢኻ ቁሩብ። ኣብ ሳዋ ከለኹ ግደፎ ሳዋ በሊዐ ይጸግብ ከይደ ይደክም። ናይ ኢድካ ስንክልና ነጊርካና ኣለኻ። ሓንቲ እግርኻ ኸዓ ስንክልቲ እያ፣ ጸጋመይቲ እግርኻ ኸዓ ቦምቡላ እያ። እወ። ካበይ እያ ተቖሪጻ ክሳ? እሞ ኣስፍሕ ኣቢለ ዶ ክነግረካ? ምስ ተወጋእኹ ኢደይ ምዝላቕ ኮይኑ 79 ስጋ ወርሒ 3 ፍትሒ ሕክምና ነይርና። ድሕሪኡ ናብ ማሕበራዊ ጉዳይ እዚ ሚኒስትሪ ዕዮ ሰብኣዊ ድሕነት ደብሎ ዘሎ ናብኡ ሰዲዶምና። የማነይቲ ኢድካ ምስ ተቖርጸት ማለት እዩ። እወ፣ ድሕሪኡ ረበሽቲ ኮይና። ሓሙሻይ ወራር ነይሩስ ዓየድ ድበሃል ወሲዶምና ካብ ዓራግ። ዓየድ ምስ ወሰዱና መሬት ሱዳን ኢልና ግንብንብ ኢልና። ግንብንብ ኢልና። ጸሊእናዮ። ብድሕሪኡ ዓየድ ምስ ከድና ንደንቦቤት ወጢና። ንመለስ ኣታ ወዲ። ሰይ ጠንቃም ድኾንካ ወዲ። ነብሪ ኣለዎ ኢለኒ። ኣጋጣሚ ኸዓ ምስ ኣርብዓ ርክብ የቢልና። ኣብ ብሪጌድ 8 ከለና መራሕ ብሪጌድ እዩ ነይሩ። ኣስመሮም ገረዝጌር ካልኣዩ፣ እሱ መራሕ ብሪጌድ ቀዳማይ፣ ኮሚሽነር ኣስመሮም ገረዝጌር። ቅድሚ ምዝላቕ ብማእከላይ ሽማግለ እየን ተሓዛ ነይረን እተን ብሪጌዳት። ኣንታ ቆልዓ ስጋ ጣቃም ከይተመለስ ኢሉና ሰብ ገሩ ካላሽን ገሩ ኣውሪድና ናብቲ ዓየት። ድሕሪኡ እቶም ዓይነ ስውራንን እቶም ቆራፃት የእጋርን ንጀልሃንቲ ከይዶም። ኣብ ጀልሃንቲ እንዳ ህዝቢ እንዳ ስንኩላን ነይሩ። ገይሮም ከዓ ፖርት ሱዳን ከይዶም። ብዙሓት ነይሮም። እቶም ፓራላይዝ ከዓ ፖርት ሱዳን ከይዶም። እቶም ፓራላይዝ እኳ ኣቐዲሞም እዮም ከይዶም። ኣቐዲሞም ከይዶም። ዳሕራይ ረበሽቲ ምስ ነበርና ወዲ ቀሺ 20 ማኪና ዕንጨት ክትኣርዩ ኢኹም፣ ግን ክትምደቡ ኢኹም ኢልና። ነዚ ሩባ ገህተብ ዝበሃል 15 መዓልቲ ጌርና ብኣ ብጣቃዒት ፍንቅል ክንብሎ ደሊና። እቶም የእዳው ደሓን ዝኾኑ። ክትምደቡ ደልዮም። እወ፣ ኣነ ሕጂ እንታይ ኸ? ክትምደብ ኢልካ ናብ እወ፣ ሓራይ ሽዑ ዓራግ መጺና ወርሒ 9፣ 79። ዓራግ መጺና ሕጂ 27 ኣብ ክፍሊ ታዕሊም ተመዲብና። ሕጂ ደይ ኣሃዶኦም ዝኸዱ ነይሮም። ደይ ኣሃዶኦም ላዕሊ ታሕቲ ድብሉ። ብነቐፌታ ኣዋሪድናዮም። እዚ ጀገም ዝበሃል። ሽዑ በይ ተመዲብካ? ክፍሊ ታዕሊም። ኣብ ክፍሊ ታዕሊም መዓስ እዩ ዝኸውን ዘሎ እዚ? 79 ወርሒ 9። ሽዑ ናብ ክፍሊ ታዕሊም ዓላማይ ክትከውን ማለት እዩ። እወ፣ ዳሕራይ 27 እንዲና፣ ስኢሎም ላዕሊ ታሕቲ ድብሉ ነይሮም። ዳሕራይ ላዕሊ ታሕቲ ድብሉ ነይሮም፣ ኣብ ካልኦት ክፍልታት ዝኸዱ። ጸዊዕና ንገሬ ነቐፌታ ኣዋሪድናዮም። ዳሕራይ ብቐጥታ ወርሒ 1 ኣዋልድ ክዕልም መዲብኒ። ሙሉእ ዕድሜኻ ብድሕሪኡ እቲ ስጋዕ ናጽነት ዝመጽእ ዓላማይ ኮንካ ማለት? 80፣ 81፣ 82፣ 3 ዓመት ኣዋልድን ፊተውራርን ዓሊመ። ብድሕሪኡ ሰላሕታ ወራር፣ ኣነን ወዲ መንግስቱ፣ ተኽለ መንግስቱ ዝበሃል ኣሎ፣ ክልተ ሓይሊ ዙርያ ናብ ሓንሳእ እየን ነይረን። ሰላሕታ ንግንባር ሓልሓል ከድና። ኣብኡ ዳርጋ 3 ወርሒ ዕጥቅን ስንቅን ኣቐቢልና ውግኣት ኣውፂእና። ወርሒ 6 መወዳእታ ድዩ ገለ ተፀዊዐ ንወታደራዊ ፅሕፈት ባዕሉ ብርሃን ዓፋ ፀዊዕኒ። ፎርቶ ሳዋ ኣለዉ፣ መድሃኒት ኣዳልወሎም፣ ክትከዱ ኢኹም፣ እዛ ኢነትረ ተዳልያልና ክትወስደኩም እያ ኢልና። ስጋ ሰሜን፣ ደቡብ፣ ምብራቅ፣ ምዕራብ ኣይጠፋእካን እዩ ኢሎሞ፣ ሳዋ ትከይድ ኢሉኒ። ኣብኡ ጽንሑ ኢለና፣ ሕራይ ኢልና ከይድና። ሓሙሻዮም ከይድና። ኢነትረ ሒዛትና ከይዳ። ናበይ እዚ? ንሳዋ። ንሳዋ። ኣብቲ ፎርቶ። ሕጂ ፎርቶ ሳዋ ተወሲኽዋ ተደሚርዋ እምበር ፎርቶ ሳዋ ከይድና። ኣብ ፎርቶ ሳዋ 800 ተዓለምቲ፣ በዓል ኣልጌን፣ ኣልጌን እኳ ሰውኡ እዩ። ናይ ወዲ ኤፍሬም ኣብ ቦዲጋርድ ነይሩ ብዚ ከበሳ። ዓላማይ ኮይነ ዳርጋ 6 ዓመት ዓሊመ። ካብ 80 ክሳብ መሊስካ ቀጺልካ ማለት? 85። ክሳብ 85 ዓሊምካ ማለት እዩ። እወ። ሽዑ ደቂ ኣንስትዮን ፊተውራርን ኢኻ ትዕልም ነርካ ዋላ ተወሳኺ እውን ዓበይቲ እውን ትዕልም? ዓበይቲ እባ ካብ 83 ንላዕሊ ኸዓ ደቂ ተባዕትዮ። ደቂ ተባዕትዮ። ሽዑ ስንኩል ኢኻ የማነይቲ ኢድካ ዘለኻ። እወ። ብቆራጽ ኢድካ ኢኻ ትዕልሞም ዘለኻ ማለት እዩ። እወ። ኩሉ ከም ወተሃደር ኮንካስ ኩሉ ትውድእ። ሓንቲ እንታይ ኢልካኒ? ምስ ሰንኮልኩምሲ ዘይተመደብና ኢልኩም ተንጸርጽሩ። ምኽንያቱ ምስ ሰንከለ ሓደ ሰብሲ ኣብ ናይ ካልእ ሃገራት ክንሪኦስ ጡረታ እዩ ድወጽእ፣ ይፋኖ የብል። ስለምንታይ ኢኹም ሰንኪልኩም ከለኹም እንደገና ኸዓ ክንሰርሕ ትብሉ? እቲ ሓንጎል እዩ ባዕሉ። እቲ ሓንጎልካስ ከምኡ ይብለካ። ካብ ኮፍ ኢልካ ትበልዕ፣ ሕጂ ንኣብነት ኣብ እንዳ ስንቂ ትሕቲ ብርቂ ቁራጻት ኣብ ራሳ ተኺሎም ነቲ እግሮም ዓጺፎም የሰክሙ ሓድሩ ነይሮም። እወ፣ የሰክሙ ነይሮም። ቅድሚኡ ብዙሓት ስንኩላት ስለ ዝነበሩ፣ ኣብ ምዝላቕ ከምኡ ክገብሩ ንርኢ ነይርና። ስለዚ ዝሰንከለ ሰብ ክሰርሕ ኣለዎ። እወ። ሕጂ እቲ ምሉእ ክፍልታት ናይ ህዝባዊ ግንባርሲ ዝበዝሕ ስንኩል ኣላይ ነይሩ። ተኣላይ ወይ ስንኩል እዩ። እወ። ሕጂ ምሽ ኣለካ ገሬ ቆራጥ ዝብሉ ነይሮም፣ ይብሉ እዞም ኣምሓራ ይጨርቁልና። ዝክሮ ተኾንካ ተኩሱ ዘይስሕት ገለ መለ ኢሎም ብስንኩሉ ስለ ዘይሃድም ኣብኡ የእትውዎ ብልካ ነይሮም። ስለዚ ብከምኡ ኢና። ምናልባት እታ ካልኣይቲ ምቑራጽ ናይ እግርኻ ሓይተካ ኣይመለስካለይን። ኣበይ እያ ተሃሪማ? ኣበይ እያ ሰንኪልካ? ክሳይ ክንቀራረብ ንባሮንቱ ድፋዓት ንሰርሕ ነርና። ንድፋዓት ደኾኑ መገዲ ባቡር ነውፅእ ነርና። ድሕሪኡ ኣብ ማእቶት ከለዎ ተሃሪማ። ነቲ ገዛስ ነፍርሶ ነርና። ሓደ 40 ንኸውን ተዓለምትን ኣባላት ኢና። ኣነ እየ ሓላፊኦም። ሕጂ ካብቲ መንደቕ ጸዲፉስ ሃሪምኒ። እቲ መንደቕ እምበር በቲ ብሉኬት ብዙሕ እዩ። እቲ ካሻስትሮስ ደፊእና ኣውፂእናዮ። ካብዚ ስጋብ ኣብዚ ተሃሪማ። ድሕሪኡ ናይ ሃንደሳ ሓኪም ኣሎ። ገብረ ሚካኤል ይበሃል፣ ሸግራ ኢና ንብሎ። ንሱ 9 ሰዓት ተሰኪምኒ ኣንተረ እትኒ። ዓብዪ ሕክምና ነይሩ ሽዑ ኣብ ኣንተረ። ሕክምና፣ ኣረ። ኣብ ኣንተረ ሳልስቲ ራብዒቲ ከምዚ ገይሮማ፣ ከሕውይዋ ኢሎም ምሕዋይ ስለ ዳቤት ተቆሪጣ። ወዲ ባሻ ይድውሉ ኣሎ ኣብዚ እንዳ ሴዳው ዝሰርሕ ክልተ እግሩ ቁራጥ። ንሱ ሕጂ ትቆርጥዋ እዛ እግሩ ኢልዎም እንዳሰማዕክዎ። ሶል ኢሎማ። ኣነ ሽዑ OR ቀልጢፎም ኣእትዮምኒ። ሓቅኻ እንዲኻ ኣድሒንካዮ ካብ ጋንግሪን፣ ግን ከምኡ ይበሃል እዩ ቅድሚኡ ኢሎም። እፈልጣ እንዲ ሱስ ካባይ ንላዕሊ ገዲም ተጋዳላይ እዩ። ክንደይ ሰብ እዩ ቀቢሩ ኢልዎ። ሰንኪልካ ማለት እዩ። እዚ ሕጂ 85 ድዩ ዝኾን ዘሎ? እወ። ድሕሪ 85 ህይወትካ ከመይ ቀጺሉ? ካብኡ፣ ካብ ኣንተረ ንዓራርብ ከይድና፣ ካብ ዓራርብ ባምቡላ ክትገብር ኢሎም ኣብዮም ንፖርት ሱዳን ምኻድ። ከምቲ ዝገመትክዎ ከዓ ኮይኑ ፖርት ሱዳን። በርከ በዓል በሪጠ፣ በዓል ምዕጥር፣ በዓል ማርሳ ተኽላይ እየ ዝፈልጦ። ኣብኡ ነርና ኢና። ሕጂ፣ ስለ ዝፈልጦ ኣነ ከዓ ንሱዳን ገሚተዮ። ከይዲ ኢኻ ኢሉ ንዶክተር ኣፈወርቂ። ሕጂ እንታይ ኢሉ ንባ፣ "ዋ፣ ስኪን ግራፍ ከይገበርኩላ ሓውያ እግርኻ?" ኢሉ፣ "ወ?" 5 ሊትሮ ጸባ እዩ ሳልሳይ ዓለም ዝሰቲ ኢሎሞ። "ወስኸሉ፣ ወስኸሉ" ኢለን ዶክተር ኣፈወርቂ። እንዳ 16 ነይሩ ዓራር ብድሕሪኡ ለሚኑኒ ንፖርት ሱዳን ካይድ። ፖርት ሱዳን ምስ ከድኩ ባምቡላ ኣይገበርኩን፣ ካሊበር ለይ ነይሩ ታቦት ኣይተሰማማዓንን ገዲፈዮ። ብምርኩስ ካብ 85 ስጋብ 90 ወርሒ 1 ከይደ። ካብዚ ናብቲ እየ ዝነጥር በታ ምርኩስ ኣላ ሕጂ ኣብ ገዛ ኣላ። ከርእየካ ክእል። ድሕሪኡ፣ ባምቡላ ገይረ፣ ኣካዳሚ ንምሃር ኣነ ሕጂ ሻድሻይ ምስ ሓለፍኩ ካብ ሓምሻይ ሲ ንራብዓይን ንሳልሳይን ንምህር ነይረ ኣብ ዓራርብ። ድሕሪ ባ ካብ ፖርት ሱዳን ጸሊአዮ። እንታ ስቕ እንደበል እዚ ገጻት ኣሎ። እንታይ ክትገብር ኢኻ ትኸይድ ንሜዳ? እንታይ ከተጣብኡ ኢኻ ተጻግሞ? ስቕ በል። ኣነ ነብሰይ ይኽእል እየ። ካልኣይ ከዓ ካብ ሻድሻይ ወራር ድብርትዕ ውግእ የለን ኢልኩም፣ ከምዚ ከምዚ ኣይትበሉ። ገለ ኢለዮም። በቃ ካብ ፖርት ሱዳን ኣብ 3 ወርሒ ተመሊሸ። ኣበይ መጺአ? ዓራርብ። ዓራርብ መጺአ ከዓ ኪድ ቦታኻ ንወታደራዊ ጽሕፈት ኢሎም ወሲዶምኒ። ወታደራዊ ጽሕፈት ከዓ ወለንኬል ገብረ ማርያም። ዋይ፣ ኣጋር ሰራዊት ዲኻ ተሃሪምካ? ካልእ እንዲ መሲልና ዳ። መን ዳ ክመርሖም እየ ንሳዋ ዳ ሕጂ? በርከ ከምቲ ዝበልኩ ኣብራሂም ዓፋ ድበለኒ ከምኡ እየ። ኣይጠፋእኒ መሬት። ካልኣይ ከዓ በዚ በዓል ለይቶ ገጠር ስለ ዝዓበና ከዋኽብቲ ንፈልጥ ኢና። እዞም ሊሐ ዝበሃሉ፣ እዞም ኮኸብ ሰለስተ፣ እዞም ጭልፋ፣ ኮኸብ ሰሜን ንፈልጥ ኢና። ድሕሪኡ ሽዑ ክፍሊ ታዕሊም ከይደ፣ ወርሒ 1 86 ሲ ኣብ ክፍሊ ታዕሊም መፅየ። ምዝንጋዕ ነይርዎም፣ ኣብኡ ሪኦምኒ፣ ገሊኦም በኽዩ፣ ገሊኦም ሰላም ምባል ኣብዮምኒ። ወዲ ከሰላ ዝበሃል ታንከኛ፣ ካብ ክስቶ መፂኡ ኣሎ፣ ካብ ካናዳ። ሰለስተ ቅነ ኸውን ግንብንብ ኢልዎ። ጋምባለ ስለ ደምፃሉ ነበርኩ ከዓ ይህቦ ነይረ። ሓደሽቲ ጋምባለ ሂበዮ። ኣብቲ እንዳ ሰንኪልካ ምስ ረኣየካስ በቃ ኣይፈትዎን። እዋ ኣይፈትዎን። ኣብ ሳዋ ከዓ እቲ ምስ ስንኩላት ኮፍ ደይብል ኢሉ እዩ። እዋ፣ ኣብ ሳዋ ከዓ ነይሩ። ሽዑ እንታይ ገበርካ ደኣ? ናብኦም መፂኻ ናብቶም ዝነበሩ ናይ ቀደም ኣሃዱኻ? እወ። እንታይ ገበርካ? ሕጂ እንታይ ኮይኑ መስለካ? ካልኣይ ውድባዊ ጉባኤ ተሓሲቡ ስለ ዝነበረ፣ ካብ ደይፈልጡን ኣሃዱ ምስ ኣሃዱ ነይ ይሕሸኒ ኢለ ስጋብ 87 ሓደ ዓመት ገይረ ማለት እዩ። ምስኦም? እወ፣ ምስኦም ኣብቲ ላብሬሪ እንዳንበብኩ፣ እንዳፀሓፍኩ፣ እንዳተማሃርኩ፣ ራብዓይ ክፍሊ ኣጠናቂቐ በርካ ኣብ ዓደይ ካብ ሳልሳይ ናብ ራብዓይ ሓሊፈ እየ ወፂአ። ሽዑ ዓመት ምስ ገበርካ እንታይ ኢሎምኻ? ኣደኒቖምኒ። እዚ ጀገም፣ ጠቕላላ ኦዲተር፣ ንሱ ግለጾ ንወዲ ማይ ደሎ ገሊጹ ይመወዳእነ። ኩሎም ዋላ እዚ ወዲ ከሰላ ድብለካ ኣሎ። ሕጂ መጸኒ ቡን ነስትዮ ኣብዚ ገዛና። ቡን ደኣ ከይገበርናልኩም እምበር ኣንታ ብሩኽ። ሕጂ፣ በዓል ኣፈወርቂ ዝበሃሉ ኣለዉ። ኣፈወርቂ ሃብተ ሚካኤል። ኣብዚ ቤት ጽሕፈት ኣለዎ ምሽ በቲ እንዳ ሃውካሰ። በላዒ እዩ። ኤሱ ዝበሃል ኣሎ ከዓ በላዒ። ኣነ ሳልሳይ እየ ዝሰ-፣ እዚኣ ገረ 90 ዲግሪ እየ ድኣቱ። ንላዕሊ እየ ድኹልሳ። ሕጂ እንተ፣ ሕጂ ኣብ ዝቕርቡ እዋን እንታ ሞኽሲ፣ ኣነ እኮ ውዑይ ኣይመስለንን እዩ። እ? ሳዳ እንታይ ውዒዳ? እንታይ ዳ? እሳት ነብልባል። ናብቶም ጌርካ ተኩስካ ቃታ ከም ትሕዝ ትፈልጥ ዶ? የለን። ካላሽን ተኩስካ ከም ትሕዝ ትፈልጥ ዶ? ኣታ ይርዳእንን እዩ ኣነ ኢለ። እታ ጭራ እያ ግን እታ ካላሽን። ንዓይ እያ ድሕዛ ኣብ ሳዋ። ሳዋ ግርማይካ 7 ሰዓትን ፈርቓን እያ ትወፅእ። ኣነ ግን ብ6 ሰዓት እየ ዝኣትዋ። ስጋብ ሃይኮታ። ድሕሪኡ፣ ንድሕሪት እንዳመለስኩኻ እምበር፣ ኣብቲ፣ እንዳ ስንኩላን ኣካዳሚ ተማሂርና፣ ሻድሻይ ክፍሊ በፂሐ። ኮታ እቲ ናይ ፖርት ሱዳን ዝበልኩኻሲ ኣምባይ ዶ ክትነብሮ ትሸነሉ ደስ ኣይብለካን እዩ ዝዓዲ ኢለዮም። ስለዚ ንስኻ ናብ ቦታኻ መፂኻ ማለት እዩ። ክሳብ መዓስ ምስኦም ቀፂልካ? ካብ 87 ከቐፂልካ ዶ ዋላ ኣብ ካልእ? 87 መዓት ስፖርት ነይሩ። ስፖርት ዝውድብ ብጣዕሚ ኣብ ዝለዓለ ደረጃ በፂሑ። ድሕሪኡ ሽዑ ምስቶም ናይ፣ ንግርማይ መሓሪ፣ እብራሂም ዓፋ ተሰዊኡ እንዲ ነይሩ። ንግርማይ መሓሪ ናይ ኣባል ክፍሊ ታዕሊም መፂኡ፣ ክኸይድ ክመሃረሉ ዝኽእል ሕራይ ኢሉ ፅሒፉ፣ ፅሒፉ ንቤት ትምህርቲ ቶራ ሰዲድኒ። እዋ፣ ቤት ትምህርቲ ሰውራ ደኣ እሞ፣ ምስቶም ኣባላት ትምሃር ኢልኒ። ድሓር ሽዑ ንዓኻ ድና ክንኣለ ክንምህረካ ኢሎም ከኣ መሊሶምኒ። ድሓር እንዳ ስንኩላን ይሕሸኒ ኢለ ንግርማይ መሓሪ ኢሉኒ ሰንቢዱ። ድሕሪኡ ምስኦም ኣካዳሚ ቀጺለ፣ ስጋብ ባጽዕ ትተሓዝ ጽቡቕ ንመሃር፣ ንምህር ነርና። ንመን ትምህሮም? ነቶም ስንኩላን ዲኻ ትምህር ከ? እወ። ንስኻ ትመሃር መሊስካ ኸዓ ንስንኩላን ከኣ ትምህር ነርካ። ሕጂ ሜላ ህዝባዊ ግንባር እንታይ እዩ ጭርሕኡ? ዝተምሃረ ይምሃር፣ ዘይተምሃረ ከኣ ይምሃር እያ፣ ከምዚኣ ነራ። ንስኻ ሕጂ ወዲ 65 ዓመት ኢኻ። እወ። ከምዚ ዝበልካኒ ማለት እዩ። ክርእየካ ከለኹ፣ ክልተ ማሕውርካ የለን። ግን ሕጉስ ኢኻ። ካብ ምንታይ እዚ? ኩሉ ግዜ ፍሽኽታ ኣይፍለየካን፣ ዕላልካ ጥዑም፣ ሕጉስ፣ እሞ ኸዓ ክንደይ ኣካላትካ ሰንኪሉ ከሎሲ፣ ካብ ምንታይ እዚ? እንታይ መስለካ ኤፍሬም ንፉዕ፣ ጎይኻ ከ እንታይ ትምልኦ ኣሎ? ዋላ ሓንቲ ትምልኦ የብልካን። ኩሉ ተጋዳላይ ሕጉስ እዩ። ማለትሲ፣ ትምልኦ ዶ የብልካ፣ በተን ደለዋኻ ተመስገን ትብል። እምበር ሕጂ ኣነ ናይ ጁባ እየ ድወስድ። 1000 እያ። ካልኦት ግን እዞም ናይ ቃኘው 1800 ወስዱ። ሕጂ ምስኦም ይግባኣኒ ነይሩ፣ ግን ኣጋጣሚ ኣይኣተኹን። ስለዚ፣ እንድሕር ደሊኻ ስኒ ንስኻ በይንኻ ገዛኻ ኣለካ። መዓስ ሂብካ ገዛ? ገዛ 2006 ኣትየያ እዚኣ። መንግስቲ ሂብካ? እወ። ኣብዚኻ ትነብር ማለት እዩ። ህይወት ኣሎ፣ ሓዳር ኣሎ፣ ቆልዓ ኣሎ። እስከ ብዛዕባኡ ከቕርብ። ከም ኣጋጣሚ ኮይኑ እኳ ቆልዓ የብለይን፣ ግን ሓዳረይ ኣለኒ። በዓልቲ ቤተይ ከዓ ከምዛ ዝረኣኻያ ሕጉስቲ እያ። ብጣዕሚ እያ ትፈትወኒ። ብሓባር ንነብር። ቤተሰብ መፂኦም ኣብዚ ስጋብ 7 ድሓድሩ ኣለዉ። ኣታ ወዲ ማኢል፣ እንታይ ደኣ ጸቢብ ገዛ? ኣታ ጸቢብ ገዛ የለን፣ ጸቢብ ገጽ ደኣ እምበር ኢኻ ትብሎም። ይብሎም። ወትሩ ሕጉስ ይብሉኒ። ናይ ብሓቂ ግን ወትሩ ሕጉስ ኢኻ። እንታይ ደኣ እሞ፣ ከምታ ድበልኩኻ እያ። ተፈጥሮኻ ድዩ ብቐደም? እወ፣ ብቐደመይ። ብቐደምካ ሕጉስ ኢኻ። ሰይቲ ሓወይሲ ምሳይ ትቕመጥ ነይራ። ደቃ ክልተ፣ ሰይቲ ሓወይ ደቂ ትስውእ ማለት እዩ። ሓብተይ ከዓ ሓሙሽተና ንቕመጥ ነይርና። በቲ ትዳርብ ግደ ናይ ትሕቲ ፎርቶ። ትሕቲ ፎርቶ ዶ? ኣብኡሲ፣ 4 ዓመት ዲና ገለ ተቐሚጥና። መሃር ነይረ ሽዑ ኣካዳሚ። ምስዞም ናይ ቃኘው። ሕጂ፣ ሕጉስ ስለ ዝኾንኩ ፍሽኽታ ስለ ዘይፍለየኒ መስለኒ ተባኢሳ እታ ሰይቲ ሓወይ። ተባኢሳስ ሃሪማታ ተኣሲራ። ስለምንታይ ኣሲርክን እያ ኢሎማ። እቲ ወዲ እቲ ሓሞታ ስሒቑ። ኣነ ኸዓ እየ ኢለ። እምበር ኣይሰሓቅኩን። ጉሄ እየ ጽውግ ኢለ ኢለ። ፍሽኽ ድብሎ ዘለኹ መሲልዎ። ሕጂ እዛ ሲንስ ምሽ ኣላ? ቢራ ሰቲ። ኣነ ግን ካብ ኮካ ንታሕቲ ካብ ሻሂ ንላዕሊ እየ። ተደሪረ ቢራ ተሰትየ ቦሚት ትገብረለይ። ኣይፈቱን እየ። ሕጂ ርእየኒ እዛ ገጸይ ከዓ ከማያ። ሕጂ መስተ ስለ ዘይሰቲ። ወዲ ሓትነይ ሕጂ ነዛ ሞቶ ክሕዛ ከለኹ መስተ ስለ ዘይሰቲ ሓዛ ኢልዎ። ተሰዊኡ እዩ ቆራጽ እግሩ። ኣቦይ ዳዊት ይብሎ እንዳ ባምቡላ። ሓብተይ ከማን ብሓንቲ ኢዱ ድሓዛ እኳ ደይትመስል፣ ቦቦይ ትብሎ ዳል። ብሓንቲ ኢዱ ድሓዛ እኳ ደይመስል ዝሓወይ ኢላቶም። ዋላ ጓል ሓወይ ኣላ ከማን፣ ዋዕ። ይሓዛ እምበር ከም ብሽክለታ ደኣ ከይድ ዶ ኢኹም? እዚኣ ገርመካ ንዓይ ቶዮታ ከም ዝሃበኒ መንግስቲ እያ። 20 ዓመት ገይራ ኣላ ምሳይ። 2001 ተዋሂብና። እሳ እያ እግርኻ? ወ። እሳ እያ መሓዛኻ? ይኸይድ እባ ብእግረይ። ብእግረይሲ ዕዳጋ ሓሙስ በጺሐ ምለ። ካብዚ? ወ፣ ካብዚ። ኣይትደክምን፣ ደሓን ኢኻ። ሕጂ እታ እግረይ ከመይ ይመስለካ? ካብዚኣ እያ እሞ፣ ከምዛ ናይ ጤል ምሸላ ፍልልይ ተብላ ከምኣ እያ እንድያ። ሕጂ እታ ነቀይ ነቀይ ትብል ኣላ። ኣብኡ ሕጂ ከምዚ ኢላ ተንበርኪኻ ኣላ እታ ኣብቲ ባምቡላ። እቲ ባምቡላ ምስ ሉቱስ ዝበሃል እዩ ሰሪሕለይ ምስ ታቦት ኮይኑ እዛ ባምቡላ። ሕጂ ኣብኡ ምስ ተመርከኸት ጽቡቕ ትረግጽ። ጽቡቕ እያ ትረግጽ። ኣይጽግመንን እያ። ኣይጽግመካን እያ። እዋ። እምበር ስጋብ ላዕሊ እንድያ። መበል ክንደይ ኢኻ ካብ ስድራኻ? ካብ ስድራይ መበል ካልኣይ እየ። ካልኣይ ኢኻ? እዋ። በኹሪ መን እዩ? በኹሪ ገረዝግሄር። ንስኻ ካልኣይ ማለት እዩ። እዋ። ክንደይ ኢኹም እቶም ስድራ? ምንኣሰይ፣ ተሰዊኡ ኣባና ስእለ ይበሃል። በቦይ ድውለዱ ከዓ ኣርባዕተ ኣለዉ። ሓደ ወዲ፣ ኩላትኩም ክልተ ኣዋልድ። ክንደይ ማለት እዮም? 11? ሸውዓተ። ሸውዓተ። እዋ፣ ሃላፍታ። ንስኻ ከምዚ ኢልካ፣ ንኤርትራስ እቲ ዝግባኣካ ንስኻሲ ልዕሊ ዝግባኣካ ኢኻ ከፊልካላ ንኤርትራ። ምኽንያቱ ክልተ መሓውርካ ሰንኪልካ፣ ሓንቲ መሓውርካ የማነይቲ ኢድካ ተቖሪጻ ከላ ገና ክሰርሓላ ኢልካ ንኤርትራ እውን ትሰርሓላ ኔርካ፣ ካልኣይ እግርኻ ከኣ ተደጊምካ ማለት እዩ። ገና ከኣ ሕጉስ ኣለኻ። ንኤርትራ ከምዚ ምኽፋልካ ውሽጥኻ እንታይ ይስምዓካ? ዕጋበት ኣለካ ዶ? ኣነ ንኤርትራ ኣይገበርኩላን። ገና ኣብ ሓንጎለይስ ኣይገበርኩላን እየ ዝብል። ሃገረይ እንታይ ክትገብረለይ፣ ኣነ እንታይ ክገብረላ ክትብል ኣለካ። ንኣብነት እዞም ኣብ ወጻኢ ኮይኖም ስኢሎም ደባሳጭው፣ ዕሸል ኣብ ከብዲ ኣዲኡ ኮይኑ ምስ ተዛረበ ዶ? ኖ፣ ኖ፣ ኣይዛረብን ኢኹም ዶ ኢሉ ፍሉጥ እዩ። ኣብ ውሻጠ እንዳማትኩም ኮንኩም ኣይዛረቡ መልክዎ። ስለዚ ሃገረይ እንታይ ክገብረላ ክትምዕብል፣ ድሕሪኣ ንዓይ ክትረድኣኒ ክትብል ኣለካ፣ ሕጉስ ክትከውን ኣለካ። ወዲ ማኢል መንእሰይ፣ ከምዚ ዝበልካዮ፣ ኣነ ንሃገረይ እምበር ሃገረይ ንዓይ እንታይ ገይራትለይ ኣይትበል ዝብል ምስላ እውን ካብ ጸዓዱ እውን ዝጸንሐ እዩ። እወ። ቅድም ንሃገረይ ዝበሃል ከኣ ኣሎ። እወ። ጌጋ ይኹን ሓቂ ሃገረይ ኢልካ ከኣ ምስ ሃገርካ ከኣ መትከልካ ምጥማር ወይ ከኣ ምስጣም ከኣ እቲ ዝበለጸ እዩ። እወ። ንመንእሰያትና እወ። ካብዚ ናትካ ነዚ ሓድሽ ወለዶ ኣብ ውሽጢ ሃገር ዘሎ በሎ ወጻኢ በሎ ሲ እንታይ ክትብሎ ትደሊ? ኣመጻጽኣ ኤርትራ ከምዚ ክትብለና ዝጸናሕካ እዩ። ከመይ ዝበለ ወለዶ እውን ከም ዝሓለፈላ። ምኽንያቱ ሰንኪሉ ከሎሲ ገና ኣይሰንከልኩን እናበለ ክሳብ ሕጂ ዝዛረብን ምእንታ በጃ ዝሓልፍን ወለዶ ዝነበረ እያ እሞ፣ እዚ መንእሰይና ካብኡስ እንታይ ክመሃር ኣለዎ? እንታይ ክገብር ኣለዎ ትብል? መዛዘሚ በኣ ክንገብር። ማለትሲ ኣነ ከምዚ ክኸውን ኣለኒ ኢልና ዘይኮናስ ብመሰረቱ እቲ ህዝባዊ ሓይልታት፣ እቲ ህዝባዊ ግንባር፣ ጽንዓት ሒዙ ምስ ጸንሓና፣ ንሕና ኸኣ እንዳጸናዕና፣ እንዳጸናዕና ካብቶም ዝመጹ እንዳተማሃርና ኢና ንኸይድ ዘለና። እዚ ዘሎ ወለዶ ኸኣ ክጸንዕ ኣለዎ። በርኬ ኤርትራ ሃገርና ኣብ ተኣፋፊ ቦታ ዞባ እያ ትቕመጥ። ታራፊ ቀይሕ ባሕሪ። ባብ ኤል መንደብ ምስ ህንዳዊ ውቅያኖስ ይራኸብ። ምስ ማእከላይ ባሕሪ ኸኣ ብስዌዝ ካናል ንዓለም ትቆጻጸር። ንኤውሮጳን ንኤሽያን ትቆጻጸር። ስለዚ ከምኡ ስለ ዝኾነ እምበር ንሃይለ ስላሴ በትረይን በትርኻን ደድኹን ምስ ሰዓርናዮ። ረብሓ ኣመሪካን ረብሓ ዓዲ እንግሊዝን ክሕሎ ኣብ ቀይሕ ባሕሪ ግን ምስ ኢትዮጵያ ናይ ሓሶት ፌደሬሽን ገይሮምና። ስዒርናዮም ከዓ። ሕጂ ከዓ እዚ ደሎ መንእሰይ ከዓ ቀይሕ ባሕሪ ሃራፊ ስለ ዝኾነ ክሕልውዋን ክግደሱላን ይግብኦም። ኤርትራዊ እየ ክትብል እንድሕር ኮንካ ንኤርትራ ከዓ ክትግደሰላ ኣለካ። የቐንየልና ገዲም ተጋዳላይ ኣፈወርቂ ማኢል፣ ወዲ ማኢል፣ ክልተ መሓውርካ ሰንኪልካ ከለኻ ገና ብሕጉስ ህይወት ገና እውን ሃገረይ ክገብረላ እያ ትብል እሞ ኸዓ ወዲ 65 ዓመት ከለኻ ተመኩሮኻ ንህዝቢ ብፍላይ ከዓ ንመንእሰይ ከተካፍል ፍቓደኛ ብምዃንካ ብስመይን ብስም ተኸታተልትን ብስም መሳርሕተይን ኣዝየ ኣመስግነካ። ክብረት ሃበለይ። የቐንየለይ። ሌፍት ሃንድ። ኮፒያ ማታ ብለካ ጥልያን። ኮፒያ ማታ። ኮፒያ ማታ። ሽክርን። ጥልያን ግን ኣይፈልጥን ኢኹም እየ ዝመስል። ክቡራትን ክቡራንን ተኸታተልትና፣ ምስ ናይ 75 ዓመተ ምህረት ገዲም ተጋዳላይን ናይ ኲናት ስንኩልን ኣፈወርቂ ማኢል ወዲ ማኢል ኣብ ዛንታ ቃልሱ ንናጽነት ዘተኮረ ቀዳማይ ክፋል ትሕዝቶ ኣብዚ ፈጺምና ኣለና። ካልኣይ ክፋሉ ዝመጽእ ሰሙን ከነቕርበልኩም ኢና። ክሳብ ሽዑ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰላም ወሰናይ። በርቅ ሃላ ሃዱድ ወዝላም ጀማ ጀማ ገያድ ደሽና ሻዕቢ ፍግረት ጃህራይ ወኬማ ጠባጠብ ህጀም ስለብ ውህር እንታ ወሓጥር ዮም ግንርኤቱ ቅብላትካ ለበጥር ገያድ።